ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ብዙሕ ኣገዳሲ ሓበሬታ ዘለዋ፣ እዛ ቪድዮ እዚኣ ክትጠቕሞ ዘይትኽእል ሰብ ድማ የለን። ስለዚ እዛ ቪድዮ ነፍሲ ወከፍ ካብ ኩሎም ክኢላታት ዝመፀት እያ። ነፍሲ ወከፍ ቪድዮ ድማ ናታ ፍልይ ዝበለት ሓበሬታ ክትበና እያ። ክሳብ መወዳእታ ንስማዓያ። ብዛዕባ ጾም ኣብ ህይወትና፣ ኣብ ጥዕናና፣ ኣብ ኣነባብራና፣ ኣብ ሓንጎልና ዘለዎ ዓቢ ጽልዋ ኢና ክንርኢ። That's why ድማ እዞም ኩሎም ቅዱሳን ኣብ ቅዱስ መጽሓፍቲ ዘለዉ ኣብ ዝኾነ ይኹን ተልእኾም ቅድሚ ምኻዶም ዝጾሙ ዝነበሩ፣ ምስ ኣምላኽን ምስ ጸጋታቱን ምስ ኩንታሽሙን የራኽበና ጥራይ ዘይኮነስ ኣብ ኣካላትና ዘለዎ ጥቕሚ ክንርኢ ኢና። ዋላ እቶም ኣነ ክርስትያን ኣይኮንኩን፣ ኣነ ቤተክርስትያን ብዙሕ ናይ ሃይማኖት ሰብ ኣይኮንኩን ትብሉ፣ ብዙሕ ነገር ይጎድለኩም ኣሎ ዘይትጾሙ እንተኮይንኩም። So እንታይ ዓይነት ጾም ኢና ንዛረብ ዘለና? ኣብዛ ቪድዮ ክንሰምዓ ኢና። ላይክ ንግበሮ። Let's go። ነፍሲ ወከፍ ምኽሪ፣ ነፍሲ ወከፍ ካብ ዶክተር ዝመፀ እዩ። ስለዚ ንስማዓዮ። በዚ ክንጅምር ኢና መጀመርያ። Fasting for at least 14 hours overnight daily. 16 hours would be better, but at least a minimum of 14 hours without food. That allows your body to balance out the blood sugars. It allows your bowel to rest, to restore, because it needs downtime too. What ጾም ክንብል ከለና ሕጂ ምናልባት እቲ ኣጠቓቕማን ኣጻውማን ናትና ፍልይ ዝበለ ክኸውን ይኽእል እዩ። እቲ ምስ ሃይማኖታዊ ዝተሓዝ ኣይኮነን። እዚ ንኣካላትና ዘድሊ ኢና ንዛረብ ዘለና። እሱ ድማ 14 ሰዓት ዝኾነ መግቢ ከይበላዕካ ክትጸንሕ ክትክእል ኣለካ። ብቕልል ዝበለ እንታይ ማለት እዩ? 12 ሰዓት ናይ ለይቲ ኣለና። ካብ ሰዓት 6 ክሳብ ሰዓት 6፣ 2 ሰዓት ኣቐድም ኣቢልና ሰዓት 4 ተጀሚርና ወይ ድማ ሰዓት 6 ተበሊዕና ንግሆ ሰዓት 9 ገለታት ክንበልዕ ማለት እዩ። ጠቕላላ መግቢ ከም ዘይኣትዎ ካብ 14 ናብ 16 እናደየበ ተኸደኻ ዝበለፀ። ፅንሕ ኢልና ክንሪኦ ኢና። ክንድዚ ሰዓት ተፀይምካ እንታይ ዓይነት ናይ ጥዕና ፅቡቕ ነገር ከጋጥመካ ይኽእል ንስማዓዮ። ብዙሕ ጥቕሚ እዩ ዘለዎ። So rest to restore, because it needs downtime too. What we need to be doing for life extension, if we have cancer, if we have diabetes, it's a life extension lifestyle is what it truly is. ከም ሕማማት ከም በዓል ሽኮርያ፣ ከም በዓል ካንሰር ብመድሃኒት ጥራይ ዘይኮነስ እቲ ቀንዲ ንዖም ክንምክተሉ ንኽእል በቲ ላይፍ ስታይል፣ ብኣነባብራናን ኣካይዳናን እዩ ይብለና ኣሎ። So ክሳብ ክንደይ ጥቕሚ ከም ዘለዎ ብሓርፍ ብገምጋም ነጊርና ኣሎ። ሕጂ ንሪዮ ሽዱሽተ ኣገደስቲ ጥቕምታት ናይዚ ጾም ዝበሃል ዘሎ ክንሪኦ ኢና። ኣብ ኩሉ ደረጃ ድማ ኢና ክንርኢ። Have you tried intermittent fasting? Have you tried it? Should you do it? Is it good for you? By the end of this video, you're going to see the top six health benefits of intermittent fasting and why you might want to try. ኢንተርሚተንት ፋስቲንግ ማለት ሕጂ ከምዚ ንነዊሕ ሰዓታት ከይበላዕካ ምጽናሕ ማለት እዩ። So ንኺድ ንቐጽል። Ready? Here we go. Number one, reducing insulin resistance. For diabetics, some studies have shown that by intermittent fasting, you can actually improve sensitivity to insulin. So ኢንሱሊን ሬዚስተንስ እዚ ብፍላይ ኣብቲ ናይ ሽኮርያ፣ ሕማም ሽኮርያ ንኸጥቅዓና ዓቢ ተራ ዘለዎ ናይ ኢንሱሊን እዩ። ስለዚ ኣብዚ ዓውዲ እዚ ዓቢ ኣገዳስነት ዘለዎ እንተሎ እዚ ኢንተርሚተንት ፋስቲንግ ወይ ከዓ ንነዊሕ ሰዓታት መግቢ ከይበላዕካ ማይ እናሰተኻ እዩ። ግን ከምቲ ካብ መግብን ካብ ማይን ምሕራም ዘይኮነ ኣብዚ እኹል ፈሳሲ ክትወስድ ክትክእል ኣለካ። Pretty cool. Number two, reducing inflammation. There are some studies that show that intermittent fasting reduces inflammatory markers, which is a very positive thing when it comes to your health. ኢንፍላሜሽን ማለት ብፍላይ ኣብ ልብና፣ ኣብ ሰራውር ናይ ደምና፣ ምስ ምምንጫው ናይ ደምና ዝተሓሓዝ ብዙሕ ኣደዳ ናይ ብዙሕ ሕማማት ክገብረና ዝኽእል እዩ። ስለዚ ኣብዚ ዓውዲ እዚ እውን ዓቢ ሓገዝ ከም ዘለዎ ይነግረና ኣሎ። Number three, improving your cholesterol. Some studies have actually shown a reduction in LDL, that's the bad cholesterol, when you do intermittent fasting. ክልተ ዓይነት ኮለስትሮል ኣሎ። እቲ ሕማቕ ኮለስትሮል ዝበሃል ንዕኡ ኣብ ምጉዳል ዓቢ ተራ ኣለዎ፣ ምስ ስብሒ ዝተሓሓዝ ማለት እዩ። ስለዚ ነቲ ሕማቕ ኮለስትሮል ካብ ኣካላትና ንምጉዳል ዓቢ ተራ ኣለዎ እዚ ጾም ማለት እዩ። Properly. Pretty awesome. Number four, improving brain health. There are some studies that have linked intermittent fasting to reducing the onset of Alzheimer's and even Parkinson's disease. Pretty awesome. If you ከምኡ ድማ ኣብ ናይ ኣእምሮ ዓቢ ኣድቫንተጅ ከም ዘለዎ፣ ንኣብነት ከም በዓል ሕማም ምርሳዕ፣ ሕማም ምርሳዕ እዚ ኣልዛይመር ዝበሃል ንዕኡ ንሱ ከየጋጥመካ ዋላ እንተለካ ናብ ምጉዳል ዓቢ ተራ ኣለዎ። ዝያዳ ግን ናብኡ ንኸይንበጽሕ እዚ ጾም ብጣዕሚ ሓጋዚ። ከምኡውን ፓርኪንሰንስ ዝበሃል ሕማቕ ናይ ኣእምሮ ብዙሕ መድሃኒት ዘይብሉ ሕማም እዩ። ንዕኡ ኣብ ምክልኻል እውን ዓቢ ተራ ኣለዎ። ስለዚ ኣብ ኩሉ ኣካላትና ጽልዋ ከም ዘለዎ ኢና ንሰምዕ ዘለና። Do it properly. Number five, weight loss. This should be kind of common sense. Reducing calories can help you reduce weight, again, if you do it properly. And some studies have shown some tantalizing benefits in this area. And number six, Of course ሚዛንካ ኣብ ምጉዳል ዓቢ ተራ ኣለዎ ይብለና ኣሎ። ውሑድ መግቢ ተበሊዕካ ዋሕዲ ካሎሪ ስለ ዘለካ። Most fascinating for me, reducing the onset of aging. There are some studies in mice that have actually shown an 83% in longevity in mice that were subject to intermittent fasting and calorie restriction. Now, there are no human studies on this. እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much. Let's talk about So ሕጂ ክንደይ ሰዓታት ተጸይምና እንታይ ዓይነት ጥዕናዊ ሓገዝ ክገብረልና ይኽእል ክንርኢ ኢና። እዚኣ ኣገዳሲት እያ። ምኽንያቱ መጠን ሰዓታት ነዊሕ ሰዓታት ዝጾምናዮ መጠኑ ድማ መኽሰብ ናይ ጥዕና ኣለና። ንኺድ ላይክ ግበርዋ እዛ ቪድዮ ፕሊዝ። Health Boss. Let's talk about the hourly benefits of what you experience when you do a fast. So, 48 hours into a fast, blood sugar levels fall, all food has left the stomach, insulin is no longer produced. ካብ 4 ክሳብ 8 ሰዓታት መግቢ ከይበላዕና እንተጸኒሕና blood sugar falls፣ ሽኮር ኣብ ደምና ይጎድል። All food has left the stomach. All food has left፣ ኩሉ እቲ ኣብ መግብና ዝነበረ ኣብ ከብድና ዝነበረ ቦትኡ ገዲፉ ኣሎ። ስለዚ ካብ 4 ሰዓት ክሳብ 8 ሰዓት ዝኾነ መግቢ ተዘይበሊዕና እቲ መግቢ ካብ ከብድና ክኸይድ ይኽእል። Insulin is no longer produced፣ ከምኡ ድማ እቲ ኢንሱሊን ዝበሃል ሆርሞን ድማ ኣይፈርን እዩ ይብለና ኣሎ። እዚ ካብ 4 ክሳብ 8 ሰዓት እዩ። 12 ሰዓት ድማ ንስማዕ ሕጂ። 12 hours later, food consumed has been burned. The digestive system now goes to sleep. Next, the body begins the healing process. Human growth hormone begins to increase. Glucagon is released. እቲ ጾም ካብ 8 ሰዓት ሓሊፍና ናብ 12 ሰዓት ክንበጽሕ ከለና food consumed has been burned፣ ኩሉ እቲ ዝበላዕናዮ መግቢ ተቓጺሉ ኣሎ ይብለና ኣሎ። ስለዚ digestive system goes to sleep፣ እቲ ስርዓተ ምሕቃቕ መግቢ ናትና ኣብ ድቃስ ይኣቱ ይብለና ኣሎ። The body begins the healing process፣ ስለዚ ናይ ጽገና መስርሕ ድማ ይጅምር። Human growth hormones begin to increase፣ እቶም ናይ ዕቤት ሆርሞንስ ድማ ክምንጭዉ ይጅምሩ፣ እናወሰኹ ይኸዱ ይብለና ኣሎ። ከምኡ ድማ glycogen is relaxed to balance food sugars ይብለና ኣሎ። ጽንሕ ኢልና ክንሪኦ ኢና እዚ እንታይ ማለቱ ምዃኑ። ስለዚ መጠን ነዊሕ ሰዓታት ጾምና መጠኑ ጥዕናዊ መኽሰብ ናትና ብዙሕ እናኾነ ይመጽእ። Into the bloodstream to help balance out blood sugar levels. 14 hours later, the body has now converted all the used stored fat into energy. Next, 14 ሰዓት ምስ ገበርና ድማ ይብለና ኣሎ፣ body has converted to using stored fat as energy። ኣካላትና ነቲ ተኸዚኑ ዝነበረ ስብሒ ክጥቀም ይጅምር ይብለና ኣሎ። ከምኡ ድማ 18 ሰዓት ተጸይምና ድማ human growth hormone starts to skyrocket። 18 ሰዓት መግቢ ከይበላዕና እንተጸኒሕና እቲ ናይ ዕቤት ሆርሞን ናትና ብብዝሒ ክምንጩ ይጅምር። ስለዚ ዕቤት ናይ brain cells ድዩ፣ ናይ muscle ድዩ፣ ጭዋዳታት ድዩ፣ ናይ ኩሉ ብዝለዓለ ክሰርሕ ይኽእል። 24 ሰዓት ተጀሚርና እንታይ መስርሕ ይጅምር መሲልኩም? Drains all glycogen stores, ketones are released into the bloodstream. So very technical። መጠን ነዊሕ ሰዓታት ዝኸድናሉ መጠኑ ኣካላትና እናኸሰበ ከም ዝኸይድ እዩ ዝነግረና ዘሎ። ዘየድሊ መግለፂ ክበኩም ኣይደልን እየ። ዝያዳ ኣገዳሲ ንዓና እቲ exactly እንታይ ይገብር ዘይኮነስ ክሳብ ክንደይ ንነዊሕ ሰዓታት ክንፀንሕ ከለና ጥዕናዊ መኽሰብ ከም ዘለዎ ምፍላጥ። Human growth hormones start to increase dramatically. Now, 16 hours into it, the body starts to ramp up fat burning. 18 hours into it, guess what? Human growth hormone, once again, it starts to skyrocket. 24 hours into the fast now, you experience what's called autophagy. Autophagy is literally when all the cells that no longer serve you are shed and replenished and replaced. So ድሕሪ 24 ሰዓት ኣብ ኣካላትና ዘለዉ ዋህዮታት ጥቕሚ ዘይነበሮም ክፅረጉ ይጅምሩ ማለት እዩ። ስለዚ ኣካላትና፣ ፅንሕ ኢልና ክንሪኦ ኢና እንታይ ማለቱ ምዃኑ እዚ። By lively, strong, healthy cells. Next, drains all glycogen stores. ብሕፅር ዝበለ ጾም ካብ መጠን ንላዕሊ ኣገዳሲ እዩ። እዚ ግን እኹል ፈሳሲ እናወሰድና እዩ። ካብ መግብን፣ ጎይታና የሱስ ክርስቶስ ካብ መግብን ካብ ማይን ይፀይሙ ነይሩ። ከምኡ ይኮና ንብል ዘለና ኣብዚ፣ እዚ መንፈሳዊ ትርጉም ካሊእ ኣብቲ ግዜኡ ክትፀምዎ ትኽእሉ ኢኹም። እዚ ናይ ጥዕናና ስለ ንዛረብ ዘለና ግን ፈሳሲ ክትወስድ ክትክእል ኣላ። ኣካላትና ንነዊሕ ሰዓታት ብዘይ ፈሳሲ ክፀንሕ ኣይክእልን እዩ። ብዘይ መግቢ ግን ክፀንሕ ይኽእል እዩ። ይፀንሕ ይኽእል እዩ ጥራይ ዘይኮነስ ብዙሕ መኽሰብ ኣለዎ ብዘይ መግቢ ብምፅንሑ ማለት እዩ። እታ ናይ ሆርሞንን ከምኡ ድማ ኣብ ነዊሕ ዕድመ ምንባር ዘለዎ ጥቕሚ ሕጂ ሓደ ብሓደ ክንሪኦ ኢና። Actually, even better after two, and actually even better if you go for 3 days without eating, it kicks in even greater longevity. ክልተ መዓልቲ ወይ ሰለስተ መዓልቲ መግቢ ከይበላዕና እንተፀኒሕና ዘሎ ጥቕሚ ንስማዕ። ሕጂ እዚ ናይ ሓደ ዓቢ ሪሰርቸር ሳይንቲስት ብዛዕባ ነዊሕ ዕድመ ናይ ምንባር ብዙሕ ሪሰርቻዊ፣ መፅናዕታዊ ሓበሬታ ዝህብ ዶክተር እዩ። Even greater longevity benefits. And there's a natural cleansing that happens when you're hungry. Macroautophagy, its name is. But a good friend of mine, Ana Maria Cuervo at Albert Einstein College of Medicine, discovered a deep cleanse called the chaperone-mediated autophagy, which kicks in day two, day three, which really gets rid of the deep proteins. And what excites me is she just put out a big paper that said if you trigger this process in an old mouse, it lives 35% longer. So what ክልተ መዓልቲ ሰለስተ መዓልቲ ከይበላዕካ እንተፀኒሕካ፣ ብመፅናዕቲ ከም ዝተረጋገፀ ይብለና ኣሎ። ኣካላትና ብርኡይ ነቲ ዘየድሊ ዋህዮታቱ ብምፅራግ ዝለዓለ ሓይሊ ይህልዎ። ቀንዲ ኣገዳሲ ኣብዚ ድማ ኣብ ኣናፁ ምስ ፈተንዎ እዚ ክልተ መዓልቲ ሰለስተ መዓልቲ ከይበልዑ እንተፀኒሖም እቶም ኣናፁ ናበይ ገፆም ይኸዱ ይብለና ኣሎ። 35% ንነዊሕ ዕድመ ንክነብሩ ዕድል ኣለዎም። ስለዚ ኩሉ እዚ ዝበሃል ዘሎ ብሳይንስ ዝተረጋገፀ ሓበሬታ እዩ። Longer. So what we now know is that these longevity pathways, we call them, these longevity genes, they're all talking to each other. You pull one lever and the other one moves. And the way to think of it is that there are systems set up to detect what you're eating. So the sirtuins will mainly respond to sugar and insulin. And then there's this other system called mTOR, which is sensing how much protein or amino acids are coming into your body. And they talk to each other. We can pull one and affect the other and vice versa. But together, when you're fasting, you'll get the sirtuin activation, which is good for you. And you'll also, through lack of amino acids, particularly three of them, leucine, isoleucine, valine, the body will downregulate mTOR. And it's that up sirtuin, down mTOR that is hugely beneficial and turns on all of the body's defenses, chewing up the old proteins, improving insulin sensitivity, giving us more energy, repairing cells, all of that. And so So ብሓፂሩ ነዊሕ ክንፀውም ተጀሚርና ኣካላትና ሓፈሻዊ ፅሬት ኣብቲ ናቱ ዘየድሊ ነገራት ፀራሪጉ ክኣልዮም ይጅምር። ነቲ ተኸዚኑ ዝነበረ ስብሒ ክበልዖ ይጅምር። ኣካላትና ምሉእ ጥዕና ናብ ምርካብ፣ ኤነርጂ ሃልይና ንክንሰርሕ፣ ልዕሊ ኩሉ ድማ ልክዕ ከምቲ ኤቮሉሽናሊ ካብ ጥንቲ ክንመፅእ ከለና ቀደም ሰብ ሃዲኑ እዩ ዝበልዕ ነይሩ። ስለዚ ሓንሳብ ምስ በልዐ ኔክስት ኣብ ድሕሪ ሰዓት ገለመለ ኣይኮነን ዝረክብ ነይሩ። ምስ ጠመየ ደልዩ ረኺቡ እዩ ዝበልዕ ነይሩ። ስለዚ ኣካላትና ኩሉ ግዜ ክሃድን ከሎ ኤግዛክትሊ ብዘይ ጌጋ ክሰርሕ ክኽእል ኣለዎ ንክረክብ ብቐሊሉ ስለ ዘይረክብ መግቢ። ከምኡ ስለ ዝነበረ ድማ ንነዊሕ ሰዓታት ክፀንሕ ከሎ እቲ ኣካላትና እቲ ፎከስ ናትና ኤነርጂ ናትና ዝለዓለ ይኸውን። 10 ግዜ ተብልዖ እንተለኻ እቲ ኣካላትካ ግን መብዛሕትኡ ስርሑ እናደቀሰ እዩ ዝኸይድ እዩ እቲ ሓበሬታ። ሕጂ ብዛዕባ ናይ ግሮውዝ ሆርሞን ብዛዕባ ናይ ዕቤት ሆርሞን ክንዛረብ ከለና እንታይ እንታይ ጥቕሚ ከም ዘለዎ ክንርኢ ኢና። ንስማዓዮ እዚ ዶክተር ድማ። Best way to give yourself growth hormone is do one fast. Do you know how much growth hormone costs? A small 0.1 injection is about $400. ግሮውዝ ሆርሞን ወይ ከ ናይ ዕቤት ሆርሞን ክንዛረብ ከለና ኣዝዩ ክቡር ነገር እዩ። ንእሽተይ ካብኡ ንክትገዝእ ይብለና ኣሎ። 0.1 ንክንገዝእ ካብኡ 400 ዶላር ክወስደልካ ይኽእል። ጾም ግን ብናፃ ክንዲ ምንታይ ግሮውዝ ሆርሞን ክበና ይኽእል? ክትግረሙ ኢኹም። ስምዕዎ፣ ኣብ ኣወዳትን ኣብ ኣዋልድን ማለት እዩ። 0.1. A 2-day fast produced a 2,000% increase in your growth hormone production in a man and 1,300 in a woman. Now, ናይ ክልተ መዓልቲ ጾም ግን ይብለና ኣሎ። ናይ መግቢ ሰይፍ ትገብሮ ገለመለ ጥራይ ገዲፍኩም ማለት እዩ። ክልተ መዓልቲ ዝጾመ ሰብ 2,000% ሞር ግሮዝ ሆርሞን ኣብ ኣካላቱ፣ ናይ ዕቤት ሆርሞን ናይ ሓንጎልካ ድዩ ናይ ጭዋዳትካ ድዩ ናይ ካልእካ 2000 ፐርሰንት ኣብ ደቂ ተባዕትዮ፣ 1300 ፐርሰንት ድማ ኣብ ደቂ ኣንስትዮ ይብለና ኣሎ። ሓደ ዓቢ ሊቅ እዩ ኣብዚ ዓውዲ እዚ ማለት እዩ። Now, why would I want growth hormone? Because growth hormone is the hormone that keeps you young. እዚ ግሮዝ ሆርሞን ዝበሃል ወይ ከዓ እዚ ናይ ዕቤት ሆርሞን ንምንታይ የድልየኒ እንተኢልካ፣ ንሱ እዚ ሆርሞን እዚ ጽቡቕ ስኪን ክህልወካ፣ ንእሽተይ ኮይንካ ንኽትነብር ዝሕግዝ እዩ ይብለና። Growth hormone that makes your skin better, that replaces the dead parts better, and your muscles grow. So do 10 reps, you're gonna put on more muscle than if your growth hormone is low. So እንታይ ይብለና ኣሎ? ኣብ ኩሉ መዳይናትና እዚ ጾም ዝለዓለ ግሮዝ ሆርሞን ንኽንረክብ ይሕግዘና። ብመንጽሩ ድማ ኣካላትና ብቕልጡፍ ክዓቢ ይኽእል ይብለና ኣሎ። ተወሳኺ መብርሂ ሓደ ብሓደ ብዙሕ ናይ ደኳትር ጥራይ እዩ ዝህበኩም ዘለኹ። ሓደ ዶክተር ዝበካ ምኽሪ ዘይኮነ ናይ ብዙሓት ደኳትር ክሰምዕ ከለኻ ናይ ኩሎም ሓንጎል ስለ ትወስድ ጽቡቕ ገይሩ ክርዳኣና ይኽእል። Let's go now. Protein. So you're Again, ብፍላይ ናብ ክልተ መዓልቲ ዝጸጋጋዕ ክንጸውም ተጀሚርና እዮም ዝብሉ ዘሎ። ካብ 36 ሰዓት ክሳብ 48 ሰዓት ተጸይምና ኣካላትና ብንጹር ነቲ ኩሉ ዘየድልዮ ሪሳይክል ክገብሮ ይጅምር። ንዝጓሓፍ ይጓሓፍ፣ ነቲ ደጊሙ ክጥቀመሉ ዝጅምር ድማ ደጊሙ ክጥቀመሉ ይጅምር። ስለዚ መግቢ ሓድሽ ስለ ዘይመፀሉ ዘሎ እንታይ ዝገብር ዘሎ? ልክዕ ነቲ ዘለዎ ነገር ኩሉ ከፃፍፍን ከፃርን ይጅምር ኣሎ ማለት እዩ። ልክዕ ከምዚ ገዛ ተፅሪ ዘለኻ ሓድሽ ርስሓት ተዘይመፂካ ነቲ ዘሎ ኣብ ነዊሕ ግዜ ፅቡቅ ጌርካ ከተፃፍፎ በቦቱ ከተትሕዞ ትኽእል ኢኻ። በንፃሩ በዚ እናፅረኻ ከለኻ በዚ መግቢ ትእቱ ተኮይንካ እንታይ ክኸውን ይኽእል? ምስ ግዜ ክስልችወካ ይኽእል እዩ። ኣካላትና ድማ ከምኡ ይኸውን። ቀፃሊ ኣብ ሰዓት ሰዓት መግቢ ንእትወሉ እንተለና እቶም ኣካላትና ዝግብኦም ስራሕ ንክሰርሑ ኩላቶም ልዕሊ ዓቕሞም ይኾኖም ኣሎ ማለት እዩ። ከምኡ ጌርኩም ውሰድዎ። You're actually cleaning the body. እቲ ጥቕሚ መግለፂ የብሉን። እንታይ እዩ ዘድልየና ዘሎ? ምፃም። ኣብ መወዳእታ ናይዚ ሓውና ክንሰምዕ ኢና፣ ብኣ ጌርና እውን መዛዘሚ ክንገብረላ ኢና። ምክንያቱ ብዙሕ ቪድዮታት ኣለኒ፣ ስቲል ግን ክሳብ ክንደይ ጥቕሚ ከም ዘለዎ እቲ ፆም ንኸጉልሓልኩም ኢለ እየ ዝገብሮ ዘለኹ። Fasting is, I'm gonna be honest with you, fasting is the cure for everything. When your ጾም መድሃኒት ንኩሉ ሕማምና ይብለና ኣሎ። body don't have nothing to eat, it's gonna eat all your bad cells up 'cause it go into fight or flight. And when it eat your bad cells, your body release hydrogen ኣካላትና ዝበልዖ መግቢ ተስኢኑ ኣብ ውሽጡ ንዘለዎ ሕማቕ ዘበለ ንዑ ክበልዕ እዩ ዝጅምር። ነቲ ካብ ጥቕሚ ወፃኢ ዘሎ ክጥቀመሉ እዩ ዝጅምር። ስለዚ ስራሕ ዘይብሎም ኣብኡ ኮፍ ኢሎም ዘለዉ ዋህዮታት ቦታ የብሎምን ይብለና ኣሎ። And you know, we breathe in oxygen. We create our own water. Most people do from sun up to sundown. I like to do it to where when I break my fast, it's just with liquids. I like that liquid diet. What's the longest you fast for? Like no food, just water, like liquids. Yep. Like 42 days. I did about three of them. 42 days. መግቢን ፈሳሲ ጥራይ እናወሰድካ ክንደይ መግቢ ከይበላዕካ ፀኒሕካ ኢልዎስ 42 መዓልቲ ከይበላዕኩ ፀኒሐ ኢልዎ ኣሎ። ስለዚ ፈሳሲ ግን እናወሰደ ማለት እዩ። When you fast, you're not delusional when you fasting. Things really get weird because you're not seeing into, you seeing beyond the physical realm. You So ጾም ካብ መጠን ንላዕሊ ኣገዳሲ እዩ። ነፍሲ ወከፍና ዋላ እቲ ምስቲ ናይ መንፈሳዊ ኣካይዳና ክርስትያን እንተኮይንኩም ዓርብን ረቡዕን ዓርብን ጾም ኣሎ። ነዚ ጾም እዚ ትኽክል ጌርና ንጽሞ። ንመንፈስና እንተዘይኮነ ንስጋና ክኾነና እዩ። ስለዚ እንተኾነ ድማ ብሓንቲ እምኒ ክልተ ዑፍ ይበሃል። ንስጋናን ንመንፈስናን መፅረዪ ክኾነና ይኽእል እናበልኩ ብዛዕባ ከምዚ ዓይነት ኣርእስቲ ክትፈልጡ ትደልዩ እንተኮይንኩም ናትኩም ርእይቶ፣ ናትኩም ሓሳብ፣ ናትኩም ተመክሮ ኣብቲ ኮሜንት ሰክሽን ክትገድፉለይ እናተማሕፀንኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ፀፅቡቕ ይምነየልኩም። ቻው። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕብየት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኸተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very